በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር ጸጋን በረኸትን ናይ ኩሎም ቅዱሳን ምስ ኩላትና ህዝበ ክርስቲያን ይኹን። ሕራይ እምበኣር እግዚአብሔር አምላኽና ክሳብ ዛ ሰዓት እዚኣ ክሳብ ዛ ዕለት እዚኣ ብህይወት አጽኒሑ ዕድመ ንንስሓ ስለ ዝሃበና ቃሉ ክንዘራረብን በቃሉ ክመኽረናን ስለ ዝፈቐደ እግዚአብሔር አምላኽና ስሙ ሕጂውን ንዘላለም ዓለም ዝኸበረን ዝተመስገነን ይኹን። ሕራይ እምበኣር ናብቲ ናይ ሎማዓንቲ እግዚአብሔር አምላኽና ዳልዩልና ዘሎ ኣርእስቲ ቅድሚ ምሕላፍና ከም ጸሎት ኮይኑ ዘገልግለና ልበ አምላኽ ቅዱስ ዳዊት ኣብ መዝሙር 134 ጽሒፉ ካብ ዘሎ ቃል እግዚአብሔር ክነምንብብ ኢና። ንዑ ንእግዚአብሔር ነመስግኖ ኣቱም ብለይቲ ኣብ ቤት እግዚአብሔር እትቆሙ ኩልኹም ባሮት እግዚአብሔር ንእግዚአብሔር አመስግንዎ። ኣብ መቕደሱ ኣእዳውኩም ኣልዒልኩም ጸልዩ ንእግዚአብሔር ከዓ አመስግንዎ። ሰማይን ምድርን ዝገበረ እግዚአብሔር ካብ ጽዮን ይባረኩም። አሜን። እግዚአብሔር አምላኽና ስለ ቃላቱ ሕጂውን ዝኸበረን ዝተመስገነን ይኹን። አሜን። ዝኸበረን ዝተመስገነን ይኹን። ሕራይ እምበኣር ሎሚ ከም ፈቃድ እግዚአብሔር አምላኽ እንመሃሮ ትምህርቲ ወንጌላዊ ቅዱስ ዮሐንስ ጽሒፉ ካብ ዘሎ ኣብታ መጀመርታ ምዕራፉ ኣብ ወንጌል ዮሐንስ ካብ ፍቕዲ ሓደ ዘሎ ቃል እግዚአብሔር አምላኽ ሎማዓንቲ ከም ፈቃድ አምላኽ ክንዘራረብ ኢና። ቃሉ ከዓ ከምዚ ዝብል ወንጌል ዮሐንስ ምዕራፍ 1 ካብ ፍቕዲ 1 ክሳብ ፍቕዲ 14 ዘሎ ቃል እግዚአብሔር አምላኽ ከም ፈቃድ አምላኽ ክንዘራረብ ኢና። ቃል ብቅድሙ ነበረ፣ እቲ ቃል ድማ ኣብ አምላኽ ነበረ፣ እቲ ቃል እውን አምላኽ ነበረ። ንሱ ብቅድሙ ኣብ አምላኽ ነበረ፣ ብኡ ኩሉ ተፈጥረ። ካብቲ ዝተፈጥረ ዘበለ ድማ ብዘይካ ብኡ ሓንቲ እኳ ዝተፈጥረ የልቦን። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ከዓ ኣይሰዓሮን። ብኣምላኽ ዝተላእከ ሓደ ዮሐንስ ስሙ ሰብ ነበረ። ንሱ ምስክር ኮይኑ ኩሎም ብኡ ምእንቲ ከኣምኑ ብዛዕባ ብርሃን ክምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ንኹሉ ሰብ ዘብርህ ብርሃን ሓቂ ናብ ዓለም መጸ፣ ኣብ ዓለም እውን ነበረ። ዓለም ከዓ ብኡ ተፈጥረት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ከዓ ይተቐበልዎን። ነቶም ዝተቐበልዎ ዘበሉ ብስሙ ንዝኣምኑ ኩሎም ግና ውሉድ አምላክ ክኾኑ ስልጣን ሃቦም። ንሳቶም ከዓ ካብ አምላኽ እምበር ካብ ደም ወይ ካብ ፍትወት ስጋ ወይ ካብ ድላይ ሰብኣይ ዘይተወልዱ እዮም። እቲ ቃል ሰብ ኮነ፣ ጸጋን ሓቅን መሊእዎ ከዓ ምሳና ነበረ። ከምቲ ነብኡ ሓደ ወዱ ዝኾነ ዝረኽቦ ክብሪ ዝኣክል ክብሩ ረኣና። እግዚአብሔር አምላኽና ስለ ቃላቱ ዝኸበረን ዝተመስገነን ይኹን። ስለዚ ሎማዓንቲ እንመሃረሉ ኣርእስቲ ከም ተቐዲምና ዝበልናዮ ቅዱስ ዮሐንስ ወንጌላዊ ኣብ ምዕራፍ 1 እታ መጀመርታ ምዕራፉ ኣብ ፍቕዲ 1 ኣትሒዙ ጽሒፍዎ ዘሎ ቃል እዩ። እዚ ከዓ ብዛዕባ ቃል ብመጀመርታ ነበረ ዝብል ወይ ከዓ ቀዳማዊ ቃል። ስለዚ እዚ ቃል ብመጀመርታ ነበረ ተባሂሉ ዘሎ መን እዩ? ስለምንታይ ቃል መጀመርታ ነበረ ኢሉ? ስለምንታይ ቃል ኢሉ ጠቂስዎ? አምላኽ ወይ እግዚአብሔር ዘይበለ ዝብል ሕፅር ዝበለ ቃል ወይ ከዓ ሕፅር ዝበለ ትምህርቲ በዛ ናይ ሎማዓንቲ ክፍለ ግዜ እግዚአብሔር አምላኽና ክምህረና እዩ። እግዚአብሔር ንቅዱሳን ሐዋርያት ዓይንተ ልቦናኦም ከፊቱ ቃሉ ክንሰምዑ ንቅዱሳን ኣቦታትና ቃሉ ሰሚዖም ከስተውዕሉ ዝገበረ አምላኽ እጅውን ዓይንና ኣኻትኩምን ቃሉ ክንሰምዕ ብቃሉ ክንዘራረብ ኣብ ቃሉ ክንነብር ናቱ ፈቃድ ይኹን። ብቐጥታ ናብቲ ናይ ሎማዓንቲ ዘረባና ክንሓልፍ ኢና። ሕራይ እምበኣር ቀዳማዊ ቃል ኢና ዝብል ክርኢ መጀመርታ ምናልባት ቀዳማዊ ቃል እንታይ ማለት እዩ? ወይ እውን ዮሐንስ ወንጌላዊ ብዛዕባ ቀዳማዊ ቃል ተዛረቦ እንታይ እዩ ንዝብል ከም መተው ቀዲምና ክንምልከት። ቅዱስ ዮሐንስ ወንጌላዊ ስለ ኣካላዊ ቃል ወልደ እግዚአብሔር ኢየሱስ ክርስቶስ ኣመልኪቱ ኣብታ መጀመርታ ምዕራፍ ኣብ ዮሐንስ ወንጌል ኣብ ምዕራፍ 1 ካብ ፍቕዲ 1 ክሳብ ፍቕዲ 14 ገሊጹ ኣሎ። መጀመርታ ቃል ነበረ ኢሉ ክጅምር ከሎ ኣብቲ ፍቕዲ 1 ኣብታ መጨረሻ ፍቕዲ 14 ከዓ ቃል ስጋ ኮነ ጸጋን ሓቅን መሊእዎ ከዓ ምሳና ሓደረ ኣባና ሓደረ ኢሉ ደምዲምሎ ማለት እዩ። ስለዚ ቃል ኢሉ ጀሚሩ ቃል ኢሉ ወዲኡሎም
ቃል بمجمرታ ነበረ ዝተባሃለ ከዓ አካል ስለዘለዎ እዩ እዚ ቃል እዚ ዙሩው ወይ ከዓ አካል ዘይብሉ ቃል አይኮነን ቃል بمجمرታ ነበረ ኢሉ ቅዱስ ዮሐንስ ገሊጽዎ ዘሎ አካል ስለዘለዎ እዩ ዙሩው ዘይኮነስ አካል ዘለዎ ስለዝኾነ እዩ ቃል ዝብል ስም ናይ ወልደ እግዚአብሔር መንነት ስለዝገልጽ እዩ ቃል ኢሉ ዮሐንስ ወንጌላዊ ተጠቀመሉ ናይ ወልደ እግዚአብሔር መንነት ዝገልጽ ስለዝኾነ እዩ ደቂ ሰባት ኣብ ውሽጦም ዝሓስብዎ ቃል ብዓይኒ ዘይርአ ረቂቕ ከሎ ኣብ ወረቐት ብቀለም ኣብ ዝፀሓፈሉ ግዜ ግን ግዙፍ ኮይኑ ይርአ ሓደ ሰብ ኣብ ውሽጡ ዝሓሰቦ ብቃሉ ዝተዛረቦ ኣብ ወረቐት ምስ ተመዝገበ ኣብ ወረቐት ምስ ሰፈረ እቲ ዘይርአ ረቂቕ ኣብ ልቡ ዝነበረ ቃል ብልሳኑ ዝተናገሮ ዝተዛረቦ ኣብ ወረቐት ምስ ሰፈረ ግና ብዓይኒ ሰባት ይርአ ከምኡ ከዓ ወልድ እውን ምስ አብን ምስ መንፈስ ቅዱስን ብሓድነት ዝነበረ ረቂቕ ዘይርአ ክኸውን ከሎ ስጋ ብዝለበሰሉ ማለት ካብ ቅድስት ድንግል ማርያም ስጋን ነፍስን ተዋሂዱ ሓደ አካል ሓደ ባህር ኮይኑ ኣብ ዝተወለደሉ ሰዓትን ግዜን ግዙፍ ኮይኑ ብዓይኒ ደቂ ሰባት ተራእየ ናይ ወልድ መንነት ንኽንፈልጥ ብቃል ተገልጸ ማለት እዩ መጀመርያ ክብል ከሎ ከዓ ዓለም ከይተፈጥረ ስነ ፍጥረት ቅድሚ ምጅማሩ ዝነበረ እዩ ማለት እዩ ቃል بمجمرታ ነበረ ማለት ዓለም ከይተፈጥረ ስነ ፍጥረት ከይተጀመረ ስነ ፍጥረት ከይተጀመረ ቅድሚ ምጅማሩ ዝነበረ ማለት እዩ ስለዚ እምባር ቃል بمجمرታ ነበረ ክብል ዝተዛረበ ስለዚ ቃል ኢሉ ዝተዛረበሉ ምክንያት ናይ ወልደ እግዚአብሔር መንነት ስለዝኾነ እዩ ወይ ከዓ ናይ አብን ናይ መንፈስ ቅዱስን ቃሎም ወልደ እግዚአብሔር ስለዝኾነ ፍሉይ አካላዊ ቃል ንሱ ስለዝኾነ እዩ ብቅድምና ሓደ ዝኾነ ካብ ሰለስተ አካላት ሓደ አካል ከም ዝኾነ ብዛዕባ አካላዊ ቃል بمجمرታ ከም ዝነበረ ወንጌላዊ ዮሐንስ ክዛረብ ከሎ ቃል بمجمرታ ነበረ ይብል ብቅድምና ቀደም ዝነበረ ህልው ምዃኑ ካብ ቀደም ከም ዝነበረ ካብ ሰለስተ አካላት ሓደ አካል ንሱ አካላዊ ቃል ወልድ ካብ መጀመርታ ከም ዝነበረ ክገልጽ ከሎ ዮሐንስ ወንጌላዊ እንታይ ኢሉ ቃል بمجمرታ ነበረ ዮሐንስ ወንጌል ምዕራፍ 1 ካብ ፍቅዲ 1 ኩሉ ዝፈጠረ ዘለዓለማዊ እዩ ብዛዕባ እዚኡ ነቀዲሙ ልበ አምላክ ቅዱስ ዳዊት ኣብ መዝሙር ዳዊት ምዕራፍ 102 ካብ ፍቅዲ 25 ክሳብ ፍቅዲ 27 ክዛረብ ከሎ ኩሉ ክሓልፍ ንስኻ ግና ከም ቀደምካ ህያው ኢኻ ኩሉ ክሓልፍ ንስኻ ግና ከም ቀደምካ ህያው ኢኻ መዝሙረ ዳዊት መበል 102 ምዕራፍ ካብ ፍቅዲ 25 ክሳብ ፍቅዲ 27 በዚ ግዜ እዚ ተረኺቡ በዚ ግዜ እዚ ድማ ክሓሊፉ ኣይባሃሎን ኣይልወጥን ንዘላለም ዓለም ህያው ኮይኑ ዝነብር እዩ ምንም እኳ ንድሕነትና ክብል ካብ ቅድስት ድንግል ማርያም ስጋ ለቢሱ ስጋ ተዋሂዱ እንተተወልደ አካላዊ ቃል ግና ቀዳማዊ እዩ እቲ ቃል መጀመርታ ነበረ ብምባሉ እቲ ቃል ከም ናይ ፍጡራት ቃል ዘይምዃኑ ምፍላጥ የገድሰና እዩ ወይ ድማ ክንፈልጥን ክነስተውዕልን ኣለና ማለት እዩ ስለዚ ቃል ተባሂሉ ዘሎ ኣብ ዝቅዱስ ወንጌል ናይ ፍጡራት ቃል ኣይኮነን እንታይ ደኣ ንፍጡራን ዝፈጠረ ቀዳማዊ ካብ ሰለስተ አካላት ሓደ አካል ዝኾነ ምስ አብን መንፈስ ቅዱስን ዘለዓለም ዓለም ማዕረ ዝኾነ ቅድሚ ፍጥረት ምጅማሩ ህያው ኮይኑ ዝነብር ንዘላለም ዓለም ፈጣሪ ዓለማት ንዓለም ፈጢሩ ንዓለም እንዳገዘ ዝነብር አምላክ ምዃኑ ምፍላጥ የገድሰና እዩ ማለት እዩ ወይ ድማ ክንፈልጥ ክንክእል ኣለና ማለት እዩ ስለምንታይ ዳ ቅዱስ ዮሐንስ ወንጌላዊ ቃል ክብል ፀውዖ ስለምንታይ ዮሐንስ ወንጌላዊ ኣብታ መጀመርታ ምዕራፍ ክዛረብ ከሎ ቃል በመጀመርታ ነበረ ኢሉ ገሊጽዎ እንተዳኢልና ቀዳማይ ስለ ህልውንኡ ንምዝራብ እዩ ህልውና ናይ ወልደ እግዚአብሔር ናይ አካላዊ ቃል ህልውና ንምዝራብ ገሊጽ ከሎ ቅዱስ ዮሐንስ ወንጌላዊ ኣብታ ቀዳማይቲ ምዕራፉ ኣብ ፍቅዲ 1 ቃል በመጀመርታ ነበረ ኩሉ ቦ ተፈጥረ እንዳበለ ኣብ መወዳእታ ከዓ እቲ ቀደም ዝነበረ ቅድሚ ዓለም ምፍጣር ህያው ዝኾነ ምስ አብን መንፈስ ቅዱስን ብህልውና ዝነበረ ከዓ ንሱ ስጋ ሰብ ከም ዝተዋሃደ እቲ ሰብ ዝኾነ ወልደ እግዚአብሔር እቲ ሰብ ዝኾነ ቃል ቅድሚ ዓለም ምፍጣር ዝነበረ ምዃኑ ንኸብር ከዓ ቃል ስጋ ኮነ ኢሉ ማለት እዩ ስለዚ ዮሐንስ ወንጌላዊ ስለምንታይ እዩ ቃል ኢሉ ጠቂስዎ እንተዳኢሉ ኣብታ ቀዳመይቲ ነጥብ ክርኢ ከለና መጀመርታ ህልውንኡ ንምዝራብ እዩ ብዛዕባ ህልውንኡ ንምግላጽ ብዛዕባ ህልውንኡ ንምስትምሃር ብዛዕባ ህልውንኡ ንዓና ንምፍላጥ
ቃል በመጀመርታ ነበረ ኢሉ ናይ ስላሴ ናይ ህልውና ልቢ ቃል እስትንፋስ ይበሃል ካብ ልብን እስትንፋስን ተፈልዩ ዝርከብ ካብ አፍ ወፃኢ ዝርከብ ቃል እውን የልዎን ማለት ቃል ካብ ልብን እስትንፋስን ተፈልዩ አይነብርን እዩ አብ ወልድ መንፈስ ቅዱስ በህልውና ሓደ እዮም ተሓደ ካብቲ ሓደ አይቅድምን እቲ ቃል ክብል ከሎ ድማ ካብ ባህሪ አቡ ካብ አብ ካብ ባህሪ ህይወቱ ካብ መንፈስ ቅዱስ ዘይተፈልየ ማለት እዩ ስለዚ አብን ወልድን መንፈስ ቅዱስን ህልውንዶም ብማዕረ እዩ ህልዋን እዮም ልብን ቃልን እስትንፋስን አይፈላለን ነዚ ኢኻ ቃል ካብ መጀመርታ ነበረ እቲ ቃል አምላኽ ነበረ ቃል አምላኽ ነበረ ክብል ዮሐንስ ወንጌላዊ ኣብታ መጀመርታ ምዕራፉ ገሊፅዎ ዘለዎ ማለት እዩ ካልኣይ ቀዳምነቱ ንምዝራብ ኣብቲ ቀዳማይ ህልውንኡ ንምዝራብ ህልውንኡ ንምግላጽ ቃል መጀመርታ ነበረ ኢሉ ኣብቲ ካልኣይ ምክንያት ድማ ቀዳምነቱ ንምዝራብ ካብ ልብን እስትንፋስን ቀዲሙ ዝርከብ ቃል የለን ልቢ ቃል እስትንፋስ ብቀዳምነቶም ከይተቀዳደሙ በሓደ ዝነብሩ እዮም ልብን ቃልን እስትንፋስን ከይተቀዳደሙ በሓደ ዝነብሩ እዮም እዚ ማለት አብ ወልድ መንፈስ ቅዱስ ከይተቀዳደሙ በሓደ ዝነብሩ እዮም ሓደ ነቲ ሓደ አይቅድሞን ሓደ ድማ ነቲ ሓደ አይድሕሮን እዩ ስለዚ ስላሴ ብቀዳምነት ሓደ እዮም ሓደ ቅድሚ እቲ ሓደ አይነበረን አብ ቅድሚ ወልድ አይነበረን መንፈስ ቅዱስ ቅድሚ ወልድ አይነበረን ወልድ እውን ቅድሚ አብ ኮነ ቅድሚ መንፈስ ቅዱስ አይነበረን እንታይ ደኣ ሰለስተ አካላት አብ ወልድ መንፈስ ቅዱስ ብቀዳምነት ሓደ እዮም ማዕረ እዮም ብዛዕባ ዝገልጽ ከሎ ቅዱስ አባ ሕርያቆስ ኣብ ቅዳሴ ማርያም ነቲ ኣብ ቅዳሴ ማርያም ዘሎ ጽሑፍ ክነንብቦ ኢና መለኮትሲ አብ ወልድ መንፈስ ቅዱስ ሓደ አምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝአት እዩ ብባህሪ ፍሉይን ባዕድን ከይከውን ሓድነት ካብ ሰለስትነት ከይፈለና ከምዚ ነአምን ከምዚ እውን ንእመን በአካል ዝተሓዋወስ ከይከውን ከኣ ሰለስትነትን ሓድነትን ንፍለ ከም አብርሃምን ይስሐቅን ያዕቆብን ሰለስተ ማለትና አይኮነን እንታይ ዳ ሰለስተ ገጽ ክንሱ ሓደ እዩ ከምቲ መጀመርታ ፍጥረት አዳም ሓደ እዩ እውን አይንብልን እንታይ ዳ ሓደ ህላዌ ክንሱስ ሰለስተ እዩ እነሆ እኩያት አይሁድን ጉጉያት እስማኤላውያንን ዘየስተውዕሉ ዕውራት ልቢ ስለ ዝኾኑ እግዚአብሔር ሓደ ገጽ ሓደ አካል እዩ ክብሉ ንሰምዖም ኣለና መን እዮም እዚኦም እኩያት አይሁድን ጉጉያት እስማኤላውያንን እነሆ ብዙሓት አማልኽትን ብዙሓት አጋንንትን ዘምልኹ አረማውያን ንሪኦም ኣለና ንሕና ግና ቁኑዕ መንገዲ ንዝምህሩ ንስዕብ ከምቲ ሃዋርያት ከምዚ እንዳበሉ ዝመሃሩና አብ ፀሓይ እዩ ወልድ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ አብ እሳት እዩ ወልድ እሳት እዩ መንፈስ ቅዱስ እሳት እዩ አብ አርያም ዝነብር ሓደ ናይ ህይወት እሳት እዩ አብ ብርሃን እዩ እግረታ አብ ብርሃን ወጋሕታ እዩ ወልድ ብርሃን ወጋሕታ እዩ መንፈስ ቅዱስ ብርሃን ወጋሕታ እዩ ብባና ብርሃኑ ጸልማት ዘርሕቕ ሓደ ብርሃን ወጋሕታ እዩ አብ ጉንዲ ወይኒ ወልድ ጉንዲ ወይኒ መንፈስ ቅዱስ ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ አብ ሓሊብ እዩ ወልድ እውን ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ነአምን ከምዚ እውን ንእመን ከምዚ ነአምን ከምዚ እውን ንእመን ቅዳሴ ማርያም ናይ አባ ሕርያቆስ ኣብኡ ኸይድና ኣብቲ መጽሓፍ ክነንብቦ ንኽእል ኢና ማለት እዩ ስለዚ ብዛዕባ ናይ ስላሴ ሓድነትን ሰለስትነትን ክዝርዝር ከሎ ብዘየጋጊ ንጹር ብዝኾነ ቃል ከምዚ ገይሩ ኣስፊርዎ ኣሎ ማለት እዩ ምናልባት ቅዳሴ ማርያም ኩላትና ንፈልጦ ኢና ካብተን 14 ቅዳሴታት ኣብ ቤተ ክርስቲያን ዘለዋ ንጥቀመለን እቲ ሓንቲ ቅዱስ አባ ሕርያቆስ ጎስአ ልቤ ኢሉ ዝደረሶ ወይ ከዓ ዝጀመሮ ቅዳሴ ማርያም ኣብ ቤተ ክርስቲያን ስለ ዘሎ ኣብ ዝኾነ ኣጋጣሚ ክነንብቦ ንኽእል ኢና ኣብ ጎግል ኣቲና እውን ክነንብቦ ንኽእል ኢና ማለት እዩ ካልኣይ ስለምንታይ ኣምላኽ ወይ ከዓ ወልድ ብምባል ዘይፀውዖ መጀመርታ ስለምንታይ ቃል ኢልዎ ንዝብል ብዛዕባ ህልውንኡ ንምግላጽ ብዛዕባ ቀዳምነቱ ንምግላጽ ኢልና ነርና
ስለምንታይ ከአምላኽ ወይ ወልድ እዚ ዘይጸውዖ ንዝብል ከዓ ሓደ ቃል ንዝብል አምላኽ ብምባል እንተ ዝትክኦ መናፍቃን ናይ ጸጋ አምላኽ እዩ ናይ ባህሪ አምላኽ ኣይኮነን ብምባል መጸውዕዎ ነይሮም እዮም። ቅዱስ ዮሐንስ አምላኽ ኢሉ እንተ ዝጅምሮ ነይሩ አምላኽ በመጀመርታ ነበረ አምላኽ ብኡ ተፈጥረ እንዳበለ እንተ ዝጀምር ነይሩ ከምቲ ኣብ ዘፍጥረት ዘሎ ኣብ ዮሐንስ ወንጌል ብኸምኡ እንተ ዝጀምር ነይሩ መናፍቃን አምላኽ ዘይኮነስ ናይ ጸጋ አምላኽ እዩ እንዳበሉ ምኽንያት መረኸቡ ነይሮም። ካልኣይ ቃል ንዝብል ወልድ ኢልዎ እንተ ዝነብር ውን እስራኤላውያን ናይ እግዚአብሔር ደቂ ተባሂሎም ከም ዝጽውዑ ሎሚ ምእመናን ብጸጋ ስለ ዝውለዱ ንሱን ናይ ጸጋ ውሉድ እዩ እምበር ናይ ባህሪ ውሉድ ኣይኮነን ከይብሉ ንጌጋ መንገዲ ከይረኽቡ ኢሉ እዩ። ስለዚ ቅዱስ ዮሐንስ ወንጌላዊ ነባቢ መለኮት ቃል በመጀመርታ ነበረ ኢሉ ቃል ኢሉ ምጥቃሙ ወልድ ወይ ከዓ አምላኽ ኢሉ ዘይምጽውዑ ስለዚ ነገር እዚ ምዃኑ ቅዱሳን ኣቦታት ኣብቲ ናይ ትርጓሜ ኣቐሚጦምልና ኣለዉ። ወልድ ዝብል ኣፀዋውዓ ናይ ክልተኣዊ ኣብ ወልድ ሓድነት ጥራይ እምበር ናይ ሰለስቲኦም ሓድነት ዘርድእ ስለ ዘይኮነ እዩ። ቃል ዝብል ኣፀዋውዓ ግን ናይ ሰለስቲኦም ናይ ኣብ ናይ ወልድ ናይ መንፈስ ቅዱስ ሓድነት ዘርኢ እዩ ኢልዎም። ቃለ ኣብ ወይ ቃለ መንፈስ ቅዱስ ትርጉሙ ድማ ናይ ኣብ ቃል ናይ መንፈስ ቅዱስ ቃል ንክልቲኦም ቃሎም እዩ። ወልድ ዝብል ተዳወሲና ግን ናይ ኣብ ውሉድ ማለት እዩ። ኣብ ማለት እንታይ ማለት እዩ? ኣብ ምስጢረ ሥላሴ ንመሃሮ ኣቦ ናይ መን ኣቦ? ናይ ወልድ ወልድ ማለት ከ ውሉድ ናይ መን ውሉድ? ናይ ኣብ። መንፈስ ቅዱስ ማለት ከ ሰራጺ ካብ መን ሰረጸ? ካብ ኣብ። ካብ ወልድ ከይሰርጽ ዶ? ኣይሰርጽን። ቃል እንተዳኢልና ግን ቃል ናይ ኣብ ቃል እዩ ናይ መንፈስ ቅዱስ ቃል እዩ። ናይ ስላስ ናይ ኣብን ናይ መንፈስ ቅዱስን ቃል እግዚአብሔር ወልድ ባዕሉ ቃል እዩ ማለት እዩ። ስለዚህ እቲ ወልድ ዝብል ቃል ናይ ኣብን ናይ ወልድን ሓድነት ዘረዲ እዩ። እቲ ቃል ዝብል ከዓ ናይ ሰለስተ አካላት ናይ ሰለስቲኦም ሓድነት ዘረዲ እዩ ማለት እዩ። በዚ መሰረት እምበኣር እቲ ቃል ኢልዎ ዘሎ ወንጌላዊ ዮሐንስ ከምቲ ኣብ ምዕራፍ 1 ጠቂስዎ ዘሎ ቃል በመጀመርታ ነበረ እቲ ቃል አምላኽ ነበረ እቲ ቃል አምላኽ ነበረ ኩሉ ቦ ተፈጥረ ብጀካ ኣብኡ ዝተፈጥረ የለን ከም ዝበሎ እዚ ቃል እዚ እምበኣር ቅድሚ ዓለም ዝነበረ ዓለም ዝፈጠረ ንሱ እግዚአብሔር አምላኽ እዩ። አርዮሳውያን ወይ ከዓ አርዮስን ሰዓብቱን ከይሓፈሩ ካብ ባህሪ አቦ ካብ ኣብ ካብ ባህሪ ሕይወቱ ካብ መንፈስ ቅዱስ ፈልዮም ፍጡር እዩ ብምባል ይዛረቡ እዮም። ኣብ 325 ዝተገብረ ቀዳማይ ጉባኤ ናይ ቅዱስ ቤተ ክርስቲያን ክሕደቱን መንፍቅንውን አርዮስ ቅድሚ ውሽዑ ዝነበረ ዘመናት እዩ። ሓፈሻዊ ግን ናይ መጨረሻ መክተሚ ዝተገበረሉ ጉባኤ ዝተገበረሉ ኣብ 325 ዓመተ ምህረት እዩ። አርዮስ ኮነ ሎሚ ናይ አርዮስ ተኸተልቲ ካብ ባህሪ አቦ ካብ እግዚአብሔር ኣብ ካብ ባህሪ ሕይወቱ ካብ እግዚአብሔር መንፈስ ቅዱስ ፈልዮም ንእግዚአብሔር ወልድ ፍጡር እዩ ብምባል ይዛረቡ። ንኣምላኽ ግና ክብሪ ይኹኖ ካብኡ ዝተማሃረ መንፈሱ ዝለኣኸሉ ሐዋርያን ወንጌላውን ቅዱስ ዮሐንስ እቲ ዘንበብናዮ ወንጌል እንታይ ዝብል ቃል በመጀመርታ ነበረ እቲ ቃል ድማ አምላኽ ነበረ ይብል። ቃል በመጀመርታ ነበረ እቲ ቃል ከአምላኽ ነበረ ኩሉ ብኡ ተፈጥረ ብጀካ ብኡ ዝተፈጥረ ወላ ሓደ የለን። ስለዚ ናብ ካልእ ጽሑፍ ከይከድና ከለና በዘን ሰለስተ ጥቕስታት ጥራሕ ወይ ከዓ በዘን ሰለስተ ቁጽርታት ናይታ ቀዳሚት ምዕራፍ ጥራሕ ቃል ተባሂሉ ዘሎ እዚ ፈጣሪ ዓለም እግዚአብሔር ምዃኑ ንማንም ኣእምሮ ዘለዎ ሰብ ግልጽ እዩ። ቅዱስ ቤተ ክርስቲያን ከዓ ነዚኣ ትኣምን ማለት እዩ። ብዛዕባ እዚ ነቢይ ሆሴዕ ምዕራፍ 13 ካብ ፍቅዲ 4 ክገልጽ ከሎ ብጀካይ ካልእ ኣምላኽ የለን ብጀካይ ድማ ካልእ መድሓኒ የለን ይብል። ካልእ ቀዳማዊ ቃል ኣቐዲምና እውን ተዛሪብና ኣለና። እዚ ቃል ተባሂሉ ዘሎ እግዚአብሔር እዩ። እዚ ቃል ተባሂሉ ዘሎ ቀዳማዊ እዩ ማለት ቀደም ዝነበረ ቅድሚኡ ዋላ ሓደ የለን ማለት እዩ። ቃል በመጀመርታ ነበረ እቲ ቃል ድማ አምላኽ ነበረ እቲ ቃል እውን አምላኽ ነበረ ብኡ ኩሉ ተፈጥረ ካብቲ ዝተፈጥረ ድማ ብጀካ ብኡ ሓንቲ እኳ ዝተፈጥረ የልቦን። ዮሐንስ ወንጌል ምዕራፍ 1 ካብ ፍቅዲ 1 ክሳብ ፍቅዲ 5
መጀመሪያ ክብል ከሎ ዓለም ከይተፈጥረ ማለት እዩ ቃል ብመጀመሪያ ነበረ ክብል ከሎ ቀድምና እንታይ ናሪእና ዘለና ብዛዕባ ቃል ዝብል ናሪእና ሕጂ ካብ ብዛዕባ መጀመሪያ ዝብል እዩ ቃል መጀመሪያ ነበረ ክብል ከሎ ዓለም ከይተፈጥረ ማለት እዩ ዓለም ከይተፈጥረ ስነ ፍጥረት ቅድሚ ምጅማሩ ማለት እዩ ኣብዘ ፍጥረት ምዕራፍ 1 እንተዳሪና እንታይ ዝብል በተቀዳመይቲ መዓልቲ እግዚአብሔር በመጀመሪያ ሰማይን ምድርን ፈጠረ ይብል በመጀመሪያ ክብል ከሎ ፍጥረት እቲ በመጀመሪያ ዝብል ቃል በቃሉ ንባዕሉ እቲ ፈጠረ ጀመረ ዝብል እቲ ዕለት ንባዕሉ ፍጡር ስለ ዝኾነ እግዚአብሔር በመጀመሪያ በተቀዳመይቲ መዓልቲ ሰማይን ምድርን ፈጠረ ይብል በኻልኣይቲ መዓልቲ ሳልሳይቲ መዓልቲ ራብዓይቲ መዓልቲ እንዳበለ ይኸይድ እዚ ቃል ተባሂሉ ዘሎ ዮሐንስ ወንጌላዊ ቃል መጀመርታ ነበረ ኢልዎ ዘሎ ግን ዓለም ቅድሚ ምፍጣሩ ፍጥረት ቅድሚ ምጅማሩ ዝነበረ እዩ ኣብ ናይ ዘፍጥረት ከም ዝበልናዮ በመጀመሪያ ዝብል ቃል ንግዜ ዝምልከት ክኸውን ከሎ ኣብዚ ናይ ዮሐንስ ወንጌል ቃል መጀመርታ ነበረ ክብል ከሎ ግን ዘመን ዘይቆፀረሉ ቅድሚ ዘመን ምቁፃሮ ዝነበረ ንዘመናት ዝፈጠረ ዘመናት ከዓ ዝሕልፍ ናይ ዘለዓለም ዓለም ህያው ኮይኑ ዝነብር ኣካላዊ ቃል እግዚአብሔር ምዃኑ ንምግላጽ እዩ ማለት እዩ ስለዚ እዚ ኣብዚ ክልተ ነገር ዝክደነግረና ይግባኦኒ ኣብ ዘፍጥረት ምዕራፍ 1 ካብ 1 ኢሉ ዘሎ ቃል መጀመርታ ነበረ ክበሃል ከሎ ብዛዕባ ግዜ እግዚአብሔር ፍጥረት ክፍጥር ከሎ መጀመርታ ሄይሉ ሓደ ኢሉ ክጅምር ከሎ መዓልትን ግዜን ሰዓትን ከዓ ብኡ ተፈፂሩ ቃል መጀመርታ ነበረ ክበሃል ከሎኻ ቅድሚ ፍጥረት ምፍጣሩ ፍጥረት ቅድሚ ምፅኡ ዓለም ቅድሚ ምምፃእ ካብ ዘይምህላው ናብ ምህላው ቅድሚ ምምፃእ ዝነበረ ንሱ ኣካላዊ ቃል ቀዳማይ እዩ ወይ ከዓ ቀዳማዊ እዩ እዚ ከመን እንተተባሂሉ እግዚአብሔር ወልዲ እዩ እዚ ቀደም ዝነበረ ዓለም ዝፈጠረ ከዓ ዓለም ንምድሓን ከምቲ ዮሐንስ ወንጌላዊ ምዕራፍ 1 ወደ 14 ገለጸ ዘሎ ካብ መብርሃን ድንግል ማርያም ስጋ ተዋሂዱ ስጋ ነፍስን ወሲዱ ሓደ ኣካል ሓደ ባህሪ ኮይኑ ዓለም ንምድሓን ናብዛ ዓለም መጽ ስለዚ እዚ ቃል ተባሂሉ ዘሎ ድሓር ሰብ ዝኾነ ስጋ ዝተዋሃደ ንሱ እግዚአብሔር እዩ ንሱ ቀዳማዊ እዩ ቃል ብመጀመርታ ነበረ ማለቱ ካብ ፍጡራን ንምፍላይ እዩ እቲ ሓደ መጀመርታ ነበረ ምባሉ ቅድሚ ግዜ ዝነበረ ቅድሚ ዓለም ምፍጣር ዝነበረ ምዃኑ በቲ ካልኣይ ቃል መጀመርታ ነበረ ማለቱ ካብ ፍጡራን ንምፍላይ እዩ እግዚአብሔር መጀመርታ ሰማይን ምድርን ፈጠረ ይብል ኦሪት ዘፍጥረት ምዕራፍ 1 ካብ 1 ካብ ዝብል ንምፍላይ እዩ እግዚአብሔር ኣብ ፍጥረት ተዳምፂና ካብ ዝብል ቃል ንጥቀም እዚ ከዓ ገደብ ግዜ መጀመርታን መወዳእታን ከም ዘለዎ ንምብራህ እዩ ማለት እዩ በመጀመርታ ሰማይን ምድርን ፈጠረ በለምበር በመጀመርታ ነበሩ አይብልን እዩ ወዲዘ ፍጥረት አይዝብል እግዚአብሔር በመጀመርታ ሰማያትን ምድርን ፈጠረ ይብል በመጀመርታ ነበሩ ግን አይብልን ዮሐንስ ወንጌላዊ ግን እንታይ ኢሉ ብዛዕባ እግዚአብሔር ክዛረብ ከሎ ካብ ፍጡራን ንምፍላይ ፈጣሪ ፍጡራን ምዃኑ ንምግላጽ ቃል በመጀመርያ ወይ ከዓ ቃል በመጀመርታ ነበረ ይብል ከመይ ሰማይን ምድርን ካብ መጀመርታ አይነበሩን እንታይ ዳ በተቀዳመይቲ ዕለት በተቀዳመይቲ ሰዓት ተፈጥሩ እግዚአብሔር በመጀመርታ ድሕሪ ምፍጣሩ ምንባር ጀመሩ እግዚአብሔር መጀመርያ ምስ ፈጠሮም ምንባር ጀመሩ ቅድሚ ምፍጣሮም ግን ዝነብሩ አይነበሩን ማለት እዩ ቃል ግን ዓለም ቅድሚ ምፍጣሩ ሰማይን ምድርን ቅድሚ ምፍጣሩ ነበረ ማለት እዩ ሰማይን ምድርን ካብታ ዝተፈጥሮላ ሰዓት እዮም ዘለዉ ካብታ ዝተፈጥሮላ ኣካላዊ ቃል ግና ቅድሚ ዓለም ምፍጣር ቅድሚ ሰማይን ምድርን ካብ ዘይምንባር ናብ ምንባር ቅድሚ ምምፅኦም ነበረ ማለት ከምኡ ከዓ ምስቲ እግዚአብሔር ብመጀመርታ ሰማይን ምድርን ፈጠረ ዝብል ቃል ኣብ ንባብ ዳ እምበር ኣብ ትርጉም ኣይራኸቡን እዮም ከምቲ ኣብ ዘፍጥረት ምዕራፍ 1 ዘሎ እግዚአብሔር ብመጀመርታ ሰማይን ምድርን ፈጠረ ዝብል ከምኡ ከዓ ዮሐንስ ወንጌላዊ ምዕራፍ 1 ወደ 1 ቃል ብመጀመርታ ነበረ ዝብል ኣብ ውርድ ንባብ ወይ ከዓ ኣብ ንባብ ዳ እምበር ኣብ ትርጉም ኣይራኸቡን እዮም ምክንያቱ እግዚአብሔር መጀመርታ ሰማያትን ምድርን ፈጠረ ማለት ካብታ ዝተፈጥሮላ ሰዓትን ግዜን ህልዋን ኣለዉ ኣካላዊ ቃል ግና ቅድሚ ዓለም ምፍጣር ቅድሚ ዘመናት ምፍጣሩ ቅድሚ ግዜ ምፍጣሩ ዝነበረ ንግዜ ዝፈጠረ ንሰማይን ምድርን ከዓ ናብ ህልውና ዘምፀአ ቀዳማዊ እዩ ማለት እዩ ሰማይን ምድርን በመጀመርታ ሰዓት በመጀመርታ ዕለት ስለ ዝተፈጥሩ እዩ እግዚአብሔር በመጀመርታ ሰማይን ምድርን ፈጠረ ዝበለ መጀመርያ ኣለዎም እዚ ከዓ ዕለተ ሰንበት እዩ በተቀዳመይቲ መዓልቲ ተፈጥሩ ማለት እዩ እግዚአብሔር ብዕለተ ሰንበት በተቀዳመይቲ መዓልቲ ፍጥረት ጀሚሩ ኩላትና ንመሃሮ ቃል በመጀመርታ ነበረ ክበሃል ከሎ ግን
መጀመርታ ዘለዎ ኣይኮነን ንሱ ቅድሚ ዘመናት ዝነበረ እዩ ስለዚህ ትፍልልይ ኣብዚ ብንጹር ክነስተውዕለን ክርዳእናን ኣለዎ ሰማይን ምድርን መጀመርታ ፈጠረ ዝበሎ በተቀዳመይቲ ዕለት ብዕለት ሰንበት ስለ ዝኾነ በተቀዳመይቲ መዓልቲ ስለ ዝኾነ ሓደ ካልኣይ መጀመርታ ፍጥረት ከዓ ስለ ዝኾነ ኣካላዊ ቃል ግና ቅድሚ ዓለም ምፍጣር ዝነበረ መጀመርታ ዘይብሉ ቅድሚ ዘመናት ምፍጣሩ ግዜ ቅድሚ ምፍጣሩ ዝነበረ ምዃኑ በዚ ክርዳእ ንኽእል ኢና ካልኦት ቀዳሞት ናይ ትርጉም ምሁራን ስለ ናይ እግዚኣብሔር ወልድ ቀዳማዊ ቃል ክዛረቡ ከለው ብኸምዚ ስዕብ ገይሮም ይገልጽዎ ኩሉ ናይ ጥንቲ ዘበለ ቀዳማዊ ተባሂሉ ይጽዋዕ እዩ ቤት ክስራሕ ከሎ ኣብ መሰረት ኣብ ታሕቲ ዝቕመጥ ወይ ዝነደቕ እምኒ ቀዳማይ ወይ መጀመርታ እዩ እዚ ኣብ መሰረት ዝተቐመጠ እምኒ ግን ኣብቲ ዝስራሕ ቤት ቅድሚ ኩሎም ኣእማን ደኣ ኣብ መሰረት ተቐመጠን ተነድቀን እምበር ቅድሚ ካልኦት ኣእማን ዝተፈጥረ ኣይኮነን ቀዳማዊ ወልድ ግን መጀመርያ ዝነበረ ክበሃል ከሎ ህልውንኡ ምስ ፍጡራት ክነመዓራርዩ ዝግባእ ኣይኮነን ክደግሞልኩም የተቃል ብዙሓት ኣቦታት ብዙሓት ምሁራን ብዛዕባ ናይ እግዚኣብሔር ወልድ ቀዳማዊ ቃል ክዛረቡ ከለው በዚ ሕፅር ዝበለ ዘንበብናዮ ገይሮም ይገልጽዎ ኩሉ ናይ ጥንቲ ዘበለ ቀዳማዊ ተባሂሉ ይጽዋዕ እዩ ቤት ክስራሕ ከሎ ኣብ መሰረት ኣብ ታሕቲ ዝቕመጥ ወይ ዝንደቕ እምኒ ቀዳማይ ወይ መጀመርታ እዩ ኩላትና ክንፈልጦ ገዛ ክንስርት ከለና መጀመርታ ዝቕመጥ ናይ መሰረት እምኒ ኣሎ እዚ ኣብ መሰረት ዝተቐመጠ እምኒ ግና ኣብቲ ዝስራሕ ቤት ቅድሚ ኩሎም ኣእማን ደኣ ኣብ መሰረት ተቐመጠን ተነድቀን እምበር ቅድሚ ካልኦት ኣእማን ዝተፈጥረ ኣይኮነን ቀዳማዊ ወልድ ግን መጀመርያ ነበረ ክበሃል ከሎ ህልውንኡ ምስ ፍጡራት ክነመዓራርዮ ዝግባእ ኣይኮነን ስለዚ ኣካላዊ ቃል መጀመርያ ነበረ ዝብል ቃል ወንጌላዊ ዮሃንስ ዝጸሓፎ ንሱ ዘመን ቅድሚ ምፍጣሩ ቅድሚ ዘመናት ዝነበረ ምዃኑ ግልጽ እዩ ካልእ ኣካላዊ ቃል ዝብል ከዓ ኣካላዊ ቃል ቀዳማዊ ቃል ሪና ሄርና ኣካላዊ ቃል ምናልባት ዮሃንስ ወንጌላዊ ኣብ መጀመርታ ከም ዝገለጽናዮ ቃል ብመጀመርታ ነበረት ቃል ኣምላኽ ነበረት ቃል ኣምላኽ ነበረ ኩሉ ቦታ ተፈጥረ ብጀይ ካብኡ ዝተፈጥረ ሓደ የለን ኣብ መወዳእታ ከይድ ከለኻ ቃል ስጋ ኮነ ኢሉ ምጽሓፉ ሓደ ቃል ምጥቃሙ ሪና ኣለና ወልድ ወይ ከዓ እግዚኣብሔር ዘይመበሉ ምኽንያት ወይ ከዓ ኢሉ ዘይጸውዖ ምኽንያት ሪና ኣለና እቲ ቃል ኢሉ ዝጸውዖ እግዚኣብሔር ምዃኑ ሪና ኣለና እዚ ቃል እዚ ከዓ ቀዳማዊ እዩ ቀዳማይ እዩ ቅድሚ ፍጥረት ዝነበረ ቅድሚ ዘመን ዝነበረ ቀዳማዊ እዩ እዚ ቃል ተባሂሉ ዘሎ ከዓ ኣካላዊ እዩ ወይ ከዓ ኣካላዊ ቃል እዩ ኣካላዊ ቃል እንታይ ማለት እዩ ኣቀዲምና ሪና ሄርና አንተ ኣካላዊ ቃል ማለት ኣካል ዘለዎ ማለት እዩ ኣካላዊ ቃል ክበሃል ከሎ ኣካል ዘለዎ በዓል ኣካል ማለት እዩ ቃል ብመጀመርታ ነበረ ዝተባህለ ከዓ ኣካል ስለ ዘለዎ እዩ እዚ ቃል እዚ ዝሩው ወይ ከዓ ኣካል ዘይብሉ ቃል ኣይኮነን ናይ መላእክትን ናይ ሰባትን ቃል ዝሩዋት ዝተበተኑ ቃል እዮም ከዓ ዝሩው ዝተበተነ ቃል እዩ ኣካላዊ ቃል ግና ዝሩው ኣይኮነን ኣካል ኣለዎ ኣብ ቅዳሴ ማርያም ኣቀዲምና ከም ዘመብናዮ ኣብ ባህርያ ቆስ ጽሒፎ ከም ዘሎ ከምቲ ጉግያት ኣይሁድን እስማኤላውያንን ዝብልዎ ኣይኮነን ናይ ኣብ ኣካል ንኣብ ፍጹም ኣካል ፍጹም ገጽ ኣለዎ ንወልድ ንመንፈስ ቅዱስ ፍጹም ገጽ ፍጹም ኣካል ኣለዎ ስለዚ ኣካላዊ ቃል ካብ ስላሴ ሓደ ኣካል ዝኾነ ቃል ኣካላዊ እዩ ኣካል ዘለዎ እዩ ዝሩው ኣይኮነን ዝተበተነ ኣይኮነን ኣካል ዘለዎ እዩ ማለት እዩ ዝሩው ቃል ከዓ ነበረ ኣይበሃልን እዩ ስለዚ ቅዱስ ዮሐንስ ኣብዛ መጀመርታ ምዕራፍ ክገልጾ ዝደለየ ቃል ከም ናይ መላእክትን ከም ናይ ሰባትን ቃል ከም ዘይኮነ እንታይ ዳ ኣካል ዘለዎ ምዃኑ ንምግላጽ ኣብዚያ ክንብባ ዝጽናሕና ወይ ከዓ ነንብቦ ዘለና ዮሐንስ ወንጌል ምዕራፍ 1 ግልጽ ገይሩ ኣቕሚጥዎ ኣሎ ማለት እዩ
ስለዚህ እምበር ቃል በመጀመርታ ነበረ ቃል አምላኽ ነበረ ቃል አምላኽ ነበረ ኩሉ ቦ ተፈጥረ ብጀይኩ ኻ ዝተፈጥረ ነገር የለን ተባሂሉ ዘሎ ንሱ ወልደ እግዚአብሔር ኢየሱስ ክርስቶስ እዩ ቃል ኢሉ መጀመሩ ምኽንያትን ቃል እንታይ ማለት ምዃኑን እቲ ቃል ኢልዎ ዘሎ እግዚአብሔር ምዃኑ እቲ ቃል ኢልዎ ዘሎ አምላኽ ምዃኑ እቲ ቃል ኢልዎ ዘሎ ኸ ዓለም ንምድሓን ድሕሪ ዓለም ምፍጣር ዘመን ተስፋ ምስ ኣኸለ ካብ ናይ መብርሃን ካብ ቅድስቲ ማርያም ስጋን ነፍስን ተዋሂዱ ነዛ ዓለም እዚ ንምድሓን ሰብ ኮይኑ ዝመፀ ሰብ ኮይኑ ዝተገልጸ ንሱ ኣካላዊ ቃል ወልደ እግዚአብሔር ኢየሱስ ክርስቶስ ምዃኑ ነዚ ዘብርሃልና ወይ ከዓ ዝገልጸልና እዩ ማለት እዩ ስለዚ ዮሐንስ ወንጌል ቃል በመጀመርታ ነበረ እቲ ቃል አምላኽ ነበረ እቲ ቃል አምላኽ ነበረ ኩሉ ከዓ ብኡ ተፈጥረ ኢሉ ብዙሓት ሰባት ካብ ኣርዮስ ጀሚሮም ድሕሪ ኣርዮስ ዘለዉ ንዘለኣለም ክሳብ ምጽኣት ክርስቶስ እውን ዝቕጽሉ ኣምላኽነት ናይ ወልደ እግዚአብሔርና ኢየሱስ ክርስቶስ ዝኽሕዱ ሰባት ናብ ካልእ ክፋል ናይ መጽሓፍ ቅዱስ ከማን ከይከዱ ከለዉ ኣብዛ ቀዳመይቲ ምዕራፍ ካብ ፍቕዲ 1 ክሳብ ፍቕዲ 3 ወይ ክሳብ ፍቕዲ 5 ዘላ ኣንቢቦም ከስተውዕልን ክርድኦም ዝግብኦም ነይሩ ምክንያቱ እንታይ ኢሉ ዮሐንስ ቃል በመጀመርታ ነበረ እቲ ቃል አምላኽ ነበረ እቲ ቃል አምላኽ ነበረ ኩሉ ብኡ ተፈጥረ ብዘይክኡ ከዓ ዝተፈጥረ ዋላ ሓደ የለን ስለዚ እቲ ኩሉ ዝፈጠረ ቅድሚ ዘመናት ዝነበረ ምስ አምላኽ ዝነበረ ህልውኑ ምስ ኣቦ ዝኾነ ህልውኑ ምስ ባህሪ ህይወቱ መንፈስ ቅዱስ ዝኾነ እዚ ኣካላዊ ቃል እዚ ዝሩው ዘይኮነ ቃል እዚ ፈጣሪ ዝኾነ ቃል ኩሉ ብኡ ተፈጥረ ብጀይካ ብኡ ዝተፈጥረ ዋላ ሓደ የለን ወረድ ኢሉ እንታይ ዝብል ንሱ ናብ ዓለም መፀ ኣብ ዓለም ከዓ ነበረ ዓለም ከዓ ብኡ ተፈጥረት ዓለም ግና ኣይፈለጠቶ ንመን እዚ ፈለጠቶ ነቲ ቃል ነበረ ተባሂሉ ካብ መጀመርታ ነበረ ተባሂሉ ዘሎ ምስ አምላኽ ነበረ ተባሂሉ ዘሎ ኩሉ ብኡ ተፈጥረ ተባሂሉ ዘሎ ብጀይካ ብኡ ዝተፈጥረ የለን ተባሂሉ ዘሎ ቃል ናብ ዓለም መፀ ናብ ዓለም መፀ ክበሃል ከሎ ካብ መብርሃን ካብ ቅድስት ድንግል ማርያም ስጋን ነፍስን ተዋሂዱ ብሓፂር ቁመት ብጸቢብ ደረት ናብዛ ዓለም እዚ መፀ ማለት እዩ ናብዛ ዓለም እዚ ክመጽእ ከሎ ስጋን ነፍስን ካብ ድንግል ማርያም ወሲዱ ብድንግልና ጠኒሱ ብድንግልና ተወሊዱ ኣብዛ ዓለም 33 ዓመት ክንቀሳቀስ ከሎ ኣብ ዓለም እንዳነበረ ከሎ ዓለም ኣይፈለጠቶን ብርሃን ናብ ዓለም መፀ ዓለም ግና ግብራ ጸልማት ስለ ዝኾነ ንብርሃን ኣይፈለጠቶን ንሱ ናብ ዓለም መፀ ዓለም ግና ኣይፈለጠቶን ነቶም ዝኣመንዎ ነቶም ዝተቐበልዎ ግና ውሉድ አምላኽ መታን ክኾኑ መሰል ውልድነት ሃቦም ቀፂል ዮሐንስ ክዓጽ ከሎ እንታይ ዝብል ቃል ስጋ ኮነ ኣብታ መጀመርታ ፍቕዲ 1 ኣብታ መወዳእታ ፍቕዲ 14 ተርእናየን በዘን ክልተ ጥቕስታት ዚን ገይሩ ነቲ ኣብ ማእኸል ዘሎ ጥቕሲ ጽቡቕ ገይሩ ይኣስሮ ቃል ብመጀመርታ ነበረ ኢሉ እቲ ብመጀመርታ ዝነበረ ከዓ ንሱ ስጋ ተዋሃደ ንሱ ሰብ ኮነ ንሱ ካብ ድንግል ማርያም ተወልደ ኢሉ ይዓጹ ስለዚ ኣብዚ 14 ቁጽሪ ዘሎ ወይ ካብ ፍቕዲ 1 ክሳብ ፍቕዲ 14 ዘሎ ምናልባት ንሎማ ዓንዲ ከይነውሓና ኣብቲ ውሽጡ ብዙሕ ዝኾነ መግለፂ ኣሎ ብዛዕባ ንሱ ብርሃን ነበረ ህይወታኡ ነበረ ዝብል ብዙሕ ቃላት ኣብቲ ዮሐንስ ወንጌል ምዕራፍ 1 ዘሎ ትርጉም ወይ ከዓ ቃላት ኣቲና ክነንብቦን ክንመሃሮን ንኽእል ኢና ሓፈሻዊ ግን ንሎማ ዓንቲ ተዘራሪብና ዘለና ኣርእስቲ ወይ ከዓ እግዚአብሔር ኣምላኽ ነዛ ሰዓት እዚኣ ዝሃበና ሂቡና ንዛረበልና ዘላ ኣርእስቲ ቃል ብመጀመርታ ነበረ ዝበሎ ንሱ ቅድሚ ዓለም ምፍጣር ዝነበረ ቅድሚ ዘመናት ምፍጣር ዝነበረ ምዃኑ ሓደ ንሱ ቀዳማዊ ምዃኑ ቀዳማይ ምዃኑ ቅድምንኡ ንምግላጽ ካልኣይ ሳልሳይ እዚ ቃል ተባሂሉ ዘሎ ኣካላዊ ምዃኑ ዝሩው ከም ዘይኮነ ኣካል ዘለዎ ከም ዝኾነ እዚ ቅድሚ ዓለም ዝነበረ ቀዳማዊ ኣካል ዘለዎ ከዓ ምስ ኣብ ካብ ዘለዓለም ዓለም ህልው ኮይኑ ከም ዝነበረ ዓለም ከም ዝፈጠረ ዓለም ከዓ ብዘይክኡ ከም ዘይተፈጥረት ኩሉ ብኡ ከም ዝተፈጥረ እዚ ኣካል ዘለዎ ህልው ዝኾነ ካብ መጀመርታ ቅድሚ ዘመናት ዝነበረ ናብ ዓለም ከም ዝመፀ ናብ ዓለም ከም ዝመፀ ማለት ስጋን ነፍስን ተዋሂዱ ብግዙፍ ኣካል ከም ዝሰራየ ብሓፂር ቁመት ብጸቢብ ደረት ኣብዛ ዓለም እዚ ከም ዝነበረ ዓለም ግና ኣይፈለጠቶን ዓለም ከዓ ብኡ ተፈጥረት ስለዚ ዓለም ብኡያ ተፈጢራ ናብታ ዝፈጠረ ዓለም ከዓ መፅዩ ናብቶም ዝፈጠሮም ደቂ ኣዳም መፅዩ ናብቶም ዝፈጠሮም እስራኤላውያን መፅዩ ካብ ስግኦም ካብኦም ተወሊዱ እቲ ዘይርአ ዝርአ ኮይኑ ብሓፂር ቁመት ብጸቢብ ደረት ተገሊጹ ኣብ ዓለም መፅዩ ዓለም ግና ኣይፈለጠቶን ግና ኢሉ ዮሐንስ ዓለም ከዓ እንታይ ኮነት ብኡ ተፈጥረት ስለዚ እቲ ንዓለም ዝፈጠረ
اتغاب دنقل مريم استولده اتسب زغنا أملاخ نسو ቅድመ ዘመናት ዝነበረ ኣካላዊ ቃል ኣካል ዘለዎ ህልው ዝኾነ ቀዳማዊ ወልደ እግዚአብሔር ኢየሱስ ክርስቶስ እዩ ማለት እዩ። ስለዚ ንሎማዓን ዝነበረና ግዜ ኣብዚ ከኣኽለና እዩ። ኣብታ ወልድ ዋህድ ትብል ሃይማኖት ጸኒዕና ክንነብር እግዚአብሔር ኣምላኽና ዝገበረልና ምሕረት ክንምስክር እግዚአብሔር ኣምላኽ ጸጋን ጥበብን ምስተውዓልን ይሃበና። ኣርእስትና ኣብ ዮሐንስ ወንጌል ምዕራፍ 1 ካብ ፍቕዲ 1 ክሳብ ፍቕዲ 14 ዘሎ ቃል እዩ። ሓፈሻዊ ንኹሉ ብምልኡ ክንዛረበሉ ግዜን ጉልበትን ስለዝሓትት ንሎማዓንቲ ግና ሕፅር ብዝበለ ብዛዕባ እቲ ቃል ካብ መጀመርታ ነበረ ቃል ምስ ኣምላኽ ነበረ ቃል ኣምላኽ ነበረ ኩሉ ብኡ ተፈጥረ ብጀክኡ ዝተፈጥረ ወላ ሓደ የልቦን ንሱ ናብ ዓለም መፀ ዓለም ከዓ ብኡ ተፈጥረት ዓለም ግና ኣይፈለጠቶን ንሱ እቲ ናብ ዓለም ዝመፀ እቲ ንዓለም ዝፈጠረ እቲ ካብ መጀመርታ ዝነበረ ቀዳማዊ ኣካላዊ ንሱ ካብ ድንግል ማርያም ስጋን ነፍስን ተዋሂዱ ሓደ ኣካል ሓደ ባህሪ ኮይኑ ሰብ ከም ዝኾነ ናብ ዓለም ከም ዝመፀ ንሎማዓንቲ በዛ ሓፃር ግዜ ተዘራሪብና ኣለና። እዚ ቃል ተባሂሉ ዘሎ ከዓ ሓደ ህልው ከም ዝኾነ ኣካላዊ ከም ዝኾነ ኣካል ከም ዘለዎ እዚ ዓለም ዝፈጠረ እግዚአብሔር ምዃኑ ምስ ኣብ መንፈስ ቅዱስ በህልውና ካብ ዘለዓለም ቅድሚ ዘመናት ከም ዝነበረ እዚ ቅድሚ ዘመናት ዝነበረ ኣካላዊ ቃል ከዓ ናብ ዓለም ከም ዝመፀ ናብ ዓለም መፂ ከዓ ዓለም ግና ከም ዘይፈለጠቶ ዓለም ከዓ ይፈለጠቶ እምበር ንሱ ንዓለም ዝፈጠረ ምዃኑ ዮሐንስ ወንጌላዊ ኣብዚ ካብ ፍቕዲ 1 ክሳብ ፍቕዲ 14 ገሊፅዎ ዘሎ ኣብዚ ይርና ኣሎ። እግዚአብሔር ስለ ቃላቱ ዝኸበረን ዝተመስገነን ይኹን። ስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን።